What do you call this in English? And what do you call this? What about this? Or what do you call this in English? And this one? ሰላም ተኸታተልቲ ሃብታም ኣካዳሚ፣ ሎም መዓልቲ ቃላት ዝምልከት ኢና ንርኢ። ብዙሕ ግዜ ኣብ መባእታ ኣብቲ ታሕተዋይ ደረጃ ከለና ክንፈልጦን ክንመልኮን ዝግባኣና ቃላት ግን ከይፈለጥናዮ ዝሓለፍና የጋጥመና እዩ። ነዚ ኢና ከዓ ሎም መዓልቲ ክንርኢ። ኣብ ገለገለ ኣጋጣሚ ብፍላይ ናይ መባእታ ተምሃሮ ሓይቶምና እውን ፈሊጥና ክንምልሰሎም ይግባኣና ምዃኑ እንዳፈለጥና ግን ትርጉሙ ምርዳእ ዝስእና ግዜ የጋጥመና እዩ። ስለዚ ሎም መዓልቲ ኣብ ኣካላትና ዘይንፈልጦ ቃል ስጋዕ ዘይህሉ ኩሉ እቲ ፓርትስ ኦፍ ቦዲ ሓደ ብሓደ ክንርኢ ኢና። እቲ ዝበዝሕ ፍሉጥ ስለ ዝኾነ እተን ብተደጋጋሚ ዘጋግያና ብፍሉይ ፎካስ ጌርና ክንርኢ ንፍትን ኢና። ስለዚ ብላዕለዋይ ክንጅምር ኢና። ሄድ ኤንድ ፌስ፣ ኣብ ርእስናን ኣብ ከባቢ ገጽናን ዘሎ ክንፈልጦ ዝግባኣና ቃላት ኢልና ክንጅምር ኢና። ነቲ ኣዝዩ ፍሉጥ እንዳተርጎምኩ ሕልፍ ሕልፍ ክብሎ እየ። ሄድ ርእሲ፣ ሄር ጨጉሪ፣ ፎርሄድ ግንባር፣ ኣይስ ምስ ዓይንን ኣብ ከባቢ ዓይንን ዘሎ ከዓ ኣይስ ኣዒንቲ ማለት እዩ፣ ወይ ኣይ ዓይኒ እዩ። ኣይብሮው ኣብ ላዕለዋይ ክፋል ዘሎ ናይ ጨጉሪ ናይ ዓይንና ወይ ሽፋሽፍቲ። ኣይላሽ ቅርኒብ ዓይኒ ንብሎ፣ ኣብ ከናፍር ናይ ዓይንና ዘሎ ጨጉሪ ማለት እዩ። ኣይሊድ እቲ ንዓይንና ኣብ ምኽዳንን ኣብ ምኽፋትን ንጥቀመሉ ወይ ክንድቅስ ከለና ሰም ክንብል ከለና ዝኽደንን ዝኽፈትን ፓርት ናይ ዓይንና ከዓ ኣይሊድ ተባሂሉ ይፍለጥ። ካልእ ኢርስ ኣእዛን፣ ቺክ፣ ቺክ ምዕጉርቲ ኮይኑ ቺክ ቺን መንከስ እዩ ታሕተዋይ ክፋል። ኣብዚ ከባቢ ዘሎ ጨጉሪ ንኣብነት ቢርድ፣ ቢርድ ጭሕሚ እዩ ብሓፈሽኡ። ኣብ ትግርኛ ኩሉ ጭሕሚ ኢና ንብሎ፣ ግን ቢርድ ብሓፈሽኡ ክኸውን ከሎ እቲ ኣብ መንጎ ከንፈርናን ኣፍንጫን ዘሎ ወይ ኣብ መንጎ ላዕለዋይ ከንፈርናን ኣፍንጫን ዘሎ ጨጉሪ ብፍላይ ሚስታሽ ተባሂሉ ይፅዋዕ። ማውት ኣፍ፣ ሊፕስ ከናፍር፣ ቲዝ ኣስናን። ቲዝ ብዙሕ ግዜ ንበይና ዝፈልጣ ሰብ ቱዝ ሓንቲ እያ፣ ሲንግል። ቲዝ ፕሉራል ፎርም እዩ። ስለዚ ቲዝ ስኒ ዘይኮነ ኣስናን፣ ንሓንቲ ክንጠቅስ ከለና ከዓ ቱዝ ስኒ። ታንግ መልሓስ፣ ጃው መንጋጋ፣ ኔክ ክሳድ። እዘን ቃላት እዚአን ኩለን ኣብ ርእስናን ኣብ ከባቢ ገጽናን ብቋንቋ እንግሊዝ ክንፈልጦም ዝግባኣና ቃላት እየን። ቀጺልና ኣብ ሰንተንስ ጌርና ክንሪኦ ንፍትን ኢና። ነዚ ቃላት እዚ ኣብ ሰንተንስ ክንዛረብ ከለና ንጥቀመሉ ገለገለ ኣብነታት ምርኣይ። She has long curly hair. She has long curly hair. ሎንግ ነዊሕ፣ ከርሊ ጥቕልል ዝበለ። እዚ ገላጺ ዝኾነ ቃላት ድሒርና ኣብታ ትቕጽል ቪድዮ ክንሪኦ ኢና። Long curly hair. He has a small nose and blue eyes. He has a small nose and blue eyes. ነቶም ክፋላት ኣካላትና ሰብ ክንገልጽ ከለና፣ ንኣብነት ሓደ ሰብ ገለ መጺኡ ነይሩ ኢልና እንታይ ይመስል ኢልናዮ ወይ እንታይ ይመስል ኢሎምና ከመይ ጌርና ንገልጾ ዝብል ከዓ ነዚ ክፍሊ ኣካላት ሎማዓንቲ ንሪኦ ብኸመይ ንገልጾ ዝብል እውን ኣብ ካልእ ቪድዮ ክንሪኦ ኢና። The man has a beard and a mustache. The man has a beard፣ ቢርድ ጭሕሚ ኢልናዮ፣ ሚስታሽ እቲ ኣብ ልዕሊ ከንፈርና ወይ ላዕለዋይ ከንፈርና ዘሎ ጨጉሪ እዩ። ስለዚ a beard and a mustache. He has thick African lips. ስለዚ ነቲ ክፍሊ ኣካላትና ንክንፈልጦ ጥራሕ ኣይኮነ፣ ሰባት ክንገልጽ ከለና፣ ሓደ ሰብ እንታይ ይመስል ተባሂልና ክንገልጽ ክንፍትን ከለና ኣዝዩ ኣገዳሲ ስለ ዝኾነ ክንመሃሮ ዘለና ማለት እዩ። ኣፐር ቦዲ፣ ኣፐር ቦዲ ንብሎ ካብ መዓንጣና ንላዕሊ ኮይኑ ግን ካብ ክሳድና ንላዕሊ ዘሎ ርእስን ገጽን ገዲፍካ ማለት እዩ። ኣፐር ቦዲ፣ ሾልደርስ መንኩብ፣ ኣርምስ፣ ኣርምስ ኣእዳውና እዩ፣ ብምሉእ ኣእዳውና። ኤልቦው፣ elbow is the part of our hand where we fold it most of the time here. This is what you call elbow. ሪስት፣ ሪስት ንኢድናን ሃንድ ንብሎን ኣርም ዘራኽብ ተዓጻፊ ፓርት እዩ፣ ወይ ከዓ ሪስት ዎች ንብል። ንኣብነት ናይ ኢድ ሰዓት ንብለና፣ ብትግርኛ ናይ ኢድ ሰዓት ንብል፣ ብእንግሊሽን ሪስት ዎች፣ ናቱ ሰዓት ኣብታ ሪስት ልክዕና ነቐምጣ ማለት እዩ፣ ወይ ንኣስራ። ሃንድስ፣ ሃንድ ሕጂ ካብታ ሪስት ንታሕቲ ዘሎ ኢድ ክኸውን ከሎ ኣርም ግን ብምሉእ ምዃኑ እዩ። ፊንገርስ ኣጻብዕቲ፣ ታምፕ ካብተን ኣጻብዕቲ እቲ ሓንቲ እያ። ታምፕ። ፓልም፣ ፓልም እቲ ጻዕዳ ወገን ናይ ኢድና ማለት እዩ። ሃንድ። ኔይልስ፣ ኔይልስ ወይ ከዓ ፊንገር ኔይልስ፣ ኔይል ኖርማሊ መስማር ማለት ካልእ ቃል ኣለዎ። ፊንገር ኔይልስ ጽፍሪ ወይ ናይ ኢድና ኣጽፋር ማለት እዩ። ነዚ ኣብ ገለገለ ሰንተንስ ንምርኣዩ፣ he has strong arms. He has strong arms. Her hands are very small. Her hands are very small. ኣእዳዋ ኣዝየን ንኣሽቱ እየን ምባል። He wears a watch on the wrist. He wears a watch on the wrist. ሪስት ዎች ንብላ ነዚ እዩ። ቀጺልና ሎወር ቦዲ ክርኢና፣ ታሕተዋይ ክፋል ካብ መዓንጣ ንታሕቲ ዘሎ። ዝተፈላለየ ክፋላት። እቲ ቤዚክ ንፈልጦ ቃላት ኣሎ፣ ግን ገለ ገለ ቃላት ክንፈልጦ እንዳተገባእና ዘይንፈልጦ ከዓ ብብዝሒ ኣሎ። ሌግስ ኣእጋር ብምሉኡ ብቐንዱ፣ ታይስ ካብ ብርክና ንላዕሊ ዘሎ ክፋል ናይ እግርና፣ ታይስ፣ ኒ ብርኪ፣ ankle is the part that connects the leg and the foot። ፉት ንብሎ እቲ ጫማ ለብሰሉ ታሕተዋይ ክፋል እዩ። ሌግ ብምሉእ እዩ። ኦኬ፣ ስለዚ the leg and the foot are connected at the ankle። ኣንክል ብትግርኛ ዓንካር፣ ዓንካሪት ኢልና ንፅውዖ። ንእግርናን፣ I mean፣ ነቲ ፉት ንብሎ ታሕተዋይ ጫማ ንገብሮ እግርን ነቲ ብምሉእ እግርን ኮኔክት ዝገብር ወይ ከዓ ዘራኽብ ተዓፃፊ ፓርት እዩ ማለት እዩ። ሂል፣ ሂል፣ heel is the back part of the human foot below the ankle። ኣንክል ጠቒስናና ኣብ ትሕቲ ኣንክል ታሕተዋይ ክፋል ናይ እግርና ኮይኑ ዳሕረዋይ፣ ታሕተዋይ ዳሕረዋይ ክፋል ናይ እግርና ሂል። That's why high heel ንብሎ ጫማ ነዊሕ እንተ ኮይኑ ናይ ደቂ ኣንስትዮ ኣብቲ ዳሕረዋይ ወገን እዩ ነዊሕ እግሪ ዘለዎ። ስለዚ high heel shoes ንብሎ። Heel is that part። ፉት፣ ፉት እግሪ። ቶ ኣብ ናይ እግርና ወይ ኣብ እግርና ዘሎ ኣጻብዕቲ ማለት እዩ። ኦኬ፣ ናይ ኢድ ኣጻብዕቲ፣ ናይ እግሪ ኣጻብዕቲ ኢና ንገልጾ ብትግርኛ። ቶ the lower part ኣብ እግርና ዘሎ ኣጻብዕቲ ማለት እዩ። So these are the lower part of the body. Let's see some sentence. She has long legs. She has long legs. Okay. She is from South Sudan. She has long legs ክንብል ንኽእል። He hurt his knee while running. He hurt his knee while running. ኒ ብርኪ። My feet are tired. My feet are tired. ኣእጋረይ ደኺመን ወይ ደኺማ ከለና። ስለዚ እዚ እቲ ታሕተዋይ ፓርት እዩ። ካብ ብርክና ንታሕቲ ኣብ ዘሎ ክፋል ከዓ እቲ ዳሕረዋይ ወገን ወይ ብትግርኛ ዳንጋ ንብሎ ካፍ፣ ብቕድሚት ወገን ዘሎ ከዓ ብዙሕ ግዜ ሰሚዕና ንፈልጥ ወይ ንጥቀመሉ ሺን፣ SHIN፣ ሺን ናይ ቅድሚት ፓርት እዩ። ካፍ ወይ ዳንጋ ወይ እቲ ዳሕረዋይ ክፋል እዩ። ስለዚ ናይ መወዳእታ ሜይን ቦዲ፣ ቸስት ኣፍ ልቢ፣ front part of the body, front part of the body between the neck and the stomach ኢልና ክንገልጾ ንኽእል ብእንግሊሽ። ባክ ሕቖ፣ ዌስት፣ ዌስት ሕጂ ብዙሕ መዓንጣ ኢና፣ ግን እቲ ቁኑዕ ቃል ሽምጢ እዩ። ምክንያቱ መዓንጣ ነቲ ኢንተርናል ፓርት ክምልከት ስለ ዝኽእል ሽምጢ ወይ ከዓ እቲ ቁልፍና ንኣስረሉ ፓርት ራውንድ ዌስት ይበሃል። ብዙሕ ግዜ ምስ ዌስት የጋገየ ሰብ ጎን ጎን ጽሒፈልኩም ኣለኹ። ዌስት፣ don't waste my time። ዌስት WASTE ክኸውን ከላ ዌይስት ግን WAIST፣ ዌይስት መዓንጣ ወይ ከዓ ሽምጢ። ስቶማክ ወይ ከዓ ቤሊ ከብዲ ብደገ ክንሓስብ ከለና ማለት እዩ። ሂፕስ ኣብ ክልተ ጎንና ትሕቲ መዓንጣና ዘሎ ክፋል ናይ ኣካላትና እዩ። ሂፕስ ጎሎ ይበሃል ብትግርኛ። Or upper thigh, okay, somewhere between the upper thigh and the waist on both sides of the body። ስለዚ ሂፕስ ጎሎ ኢልና ንገልጾ። እዚኦም እዮም እቶም ክፍልታት ኣካላትና ኣብ ኤለመንትሪ ክንፈልጦም ዝግባኣና ወይ ኣብ መባእታ ክንፈልጦም ዝግባኣና፣ ግን ብገለገለ ኣጋጣሚ ዘይፈለጥናዮም ብዙሓት ቃላት ክህልዉ ስለ ዝኽእሉ ነዚኦም ብምጽናዕ ንነብስና ይኹን ንኻልእ ሰብ ክሓተና ከሎ፣ ብፍላይ ከዓ ኣብ መባእታ ዝመሃሩ ኣሕዋት ወይ ደቅና ክህልዉ ከለዉ ክሓትና ከለዉ ብቐሊሉ ከነርድኦምን ክንምልሰሎም ምእንቲ ክንክእል ነተን ዘይንፈልጠን ፈሊና ደጋጊምና ብምንባብ ከነጽንዐን ወይ ክንፈልጠን ኣገዳሲ እዩ። እዚ ክፍሊ ኣካላት ኮይኑ ግን ንሰብ ክንገልጾ ከለና ሓደ ሰብ ምጽእ ኢሉ ይምለስ። ኦኬ፣ እገለ መጺእካ ነይሩ ወይ እገለ ደሊካ ነይሩ ተልና ሕሰብ፣ ወይ ሓደ ሰብ መጺእካ ነይሩ ተልና ብፍላይ ተደይፈሊጥናዮ ሽሙ እንታይ ይመስል ተኢሉና ብኸመይ ንገልጾ? ስለዚ ሰባት ክንገልጽ ከለና ዘድልየና ቋንቋን ሓረጋትን ከዓ ኣብ ዝቕጽል ቪድዮ ክንርኢ ኢና። That's it for today.